መን ከዘንትዋ እኽእል ነዛ ታሪኻዊት መዓልቲ? ናይ ዘመናት ክፍኣት፣ ናይ ደቂ ሰብ ጸይቂ፣ መወዳእታ ክገብር ሓንሳ ንኸኽትም፣ እቲ ንጹህ ሰብ፣ ፍጹም ወዲ ኣምላኽ፣ እዚዩ ዛንታ የሱስ ናዝራዊ፣ እቲ ዝሕረድ። ፍርዲ ሞት ክፍረድ ብኣሰቃቒ ስቕለት፣ ከም ሙሴ ንተመን ኣብ ዕንጸይቲ ብቕለት፣ ከም ሰብ ዘይተቖጽረ ግሩፍ በዓል ስቓይ፣ ገጾም ዝጉልብብሉ ብሕማም ኣዝዩ ልዱይ፣ ለምጻም ዝተዋረደ ንዑቕ ብሰብ ድርቡይ። ንሕና እውን ገለ እኳ ዘየቋጸርናዮ፣ ምስ ረአናዮ ዘብህገና ትርኢት ዘይነበሮ። እቲ ዘገርም ግን ጽሑፍ እዩ ነይሩ፣ ንጹህ ክጠፍእ ከም ንቡር ተቖጺሩ፣ ሓጢኣትና ህርመት ልቡ ኣሲሩ፣ ኣበሳና ብኣእዳዉ ኣምላኽ ብሓይሊ ክሽንከሩ። ሕጂ እውን ምፍቃርና ኣየቋረጸን። ኣብ መስቀል ስሌና ምሕረት እልምን። ኣረመኛ መግፋዕቲ፣ ዘይሰብኣዊ ጅለጣ፣ ሕሱም መግረፍቲ የዒንቲ ክሳብ ዝግልበጣ፣ ነዚ ኩሉ ግና ሰማይ ተዓዚባቶ፣ ምድሪ ድማ ንስውእ ብኹናት በሲዓቶ። ይገርም፣ የስተምም። ህይወትና ኮነ ክፍኣትና ክስርስ ብሓንቲ ኩነት፣ ነቲ እንኮ ሓደ ተስፋና ዝዓርቀና ምስ ኣምላኽ ብሓይሊ ሓጢኣት ክወሓጥ። የሱስ እንሆ እቲ ቅቡእ መድሓኒ ዓለም ተሳዒሩ። ጸላእቲ ክስሕቁ ሽርሕታቶም በርቲዑ፣ ደጊም ዕድል የለን ንዜማ ሓርነት። ሕጂ ህዝቢ ኣምላኽ ተስፍኡ ኣብቂዑ፣ እንሆ እሞ ተቖጢዑ። ሰሚዕና ኔርና ነቢያት ከዘንትዉ፣ ጥፉኣት ክርከቡ፣ ዕዉራት ክርእዩ፣ ሓንካሳት ክዘሉ። ሕጂ ዘሎ ግና እቲ ህልው ክውነት፣ ኣምላኽ ዶ ይቕተል ሰብ ንኽፍጠር? ኣይተባህለን ዶ ብእምነት ምድሓን ዘለዓለማዊ ህይወት? ሕጂ ግን እነሆ ኩሉ ተጋሂዱልና። እታ ሓንቲ እንኮ ሕድገት መስዋእቲ ንደቂ ሰብ መዓስ ኮን እያ ዝተፈጸመት? ክሳዕ ክንደይ ነጺራ ክንሪኣ ንኽእል? ስለዚ እታ እግዚኣብሔር ዝገበራ መዓልቲ እዚኣ እያ። ኣበይ ኣሎ እቲ ባህታ? ኣበይ ኮን ኣሎ ሓጎሳ? ግን ኣሎ ሓደ ነገር። ደም የሱስ ንኹሉ ክግንጥሎ ኣለዎ ክእለት። ምማቱ ህይወትና፣ መርገሙ በረኸትና፣ ድኽነቱ ሃብትና፣ ታሕቲ ምውራዱ ላዕሊ ምድያብና፣ ክሳዕ ክንደይ ነጺራ ክንሪኣ ንኽእል? መዓስ ኮን እያ ዝተፈጸመት እታ ሓንቲ እንኮ ሕድገት መስዋእቲ ንደቂ ሰብ? ሕጂ ግን እነሆ ኩሉ ተጋሂዱልና። ዘለዓለማዊት ህይወት ብእምነት ምድሓን። ኣይተባህለን ዶ ኣምላኽ ዶ ይቕተል ሰብ ንኽፍጠር? ሕጂ ዘሎ ግን እቲ ህልው ክውነት፣ ሓንካሳት ክዘሉ፣ ዕዉራት ክርእዩ፣ ጥፉኣት ክርከቡ፣ ሰሚዕና ኔርና ነቢያት ከዘንትዉ፣ ሞት ተቖጢዑ፣ ተስፍኡ ኣብቂዑ። እንሆ ዜማ ሓርነት፣ ሕጂ ህዝቢ ኣምላኽ በርቲዑ። ደጊም ዕድል የለን ጸላእቲ ክስሕቁ፣ ሽርሕታቶም ብመድሃኒ ዓለም ተሳዒሩ። እንሆ እቲ ቅቡእ የሱስ ክውሕጥ ብሓይሊ ንሓጢኣት ዝዓረቐና ምስ ኣምላኽ፣ እቲ እንኮ ሓደ ተስፋና ክስርስ ብሓንቲ ኩነት፣ ዕልወት ኮነ ክፍኣትና። ምድሪ ድማ ንስውእ ብኹናት በሲዓቶ፣ ነዚ ኩሉ ግና ሰማይ ተዓዚባቶ። ሕሱም መግረፍቲ የዒንቲ ክሳዕ ዝግልበጣ፣ ኣረመኛ መግፋዕቲ ዘይሰብኣዊ ጅለጣ። ኣብ መስቀል ስሌና ምሕረት እልምን፣ ሕጂ እውን ምፍቃርና ኣየቋርጽን። ኣበሳና ኣብ የእዳው ኣምላኽ ብሓይሊ ክሽንከሩ፣ ሓጢኣትና ህርመት ልቡ ኣሲሩ፣ ንጹህ ክጠፍእ ከም ንቡር ተቖጺሩ። እቲ ዘገርም ግን ጽሑፍ እዩ ነይሩ፣ ምስ ረኣናዮ ዘብህገና ትርኢት ዘይነበሮ። ንሕና እውን ገለ እኳ ዘይቋጸርናዮ፣ ለምጻም ዝተዋረደ፣ ንዑቕ ብሰብ ድርቡይ፣ ከም ሰብ ዘይተቖጽረ፣ ግሩፍ በዓል ስቓይ፣ ከም ሙሴ ንተመን ኣብ ዕንጸይቲ ብቕለት፣ ፍርዲ ሞት ክፍረድ በሰቃቒ ስቕለት። እዚዩ ዛንታ የሱስ ናዚራዊ፣ እቲ ዝሕረድ፣ እቲ ንጹህ ሰብ፣ ፍጹም ወዲ ኣምላኽ፣ መወዳእታ ክገብር፣ ሓንሳእ ንኸኽትም፣ ናይ ዘመናት ክፍኣት ናይ ደቂ ሰብ ጸይቂ፣ መን ከዘንትዋ እኽእል ነዛ ታሪኻዊት መዓልቲ? ዓርቢ ስቕለት፣ ኣድማሳዊት መዓልቲ ናጽነት።